ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ይብዝሓልኩም። ካብ ስሕተት ትምህርቲ ተሓሎ ብዝብል ኣርእስቲ መበል ራብዓይ ክፋል ከቕርብ እየ። መበገሲ ትምህርትና ካብ 2 ጴጥሮስ 3:17 ድሮ ዘኪርኩሞ ትኾኑ፣ ኣብ ዝሓለፈ ትምህርተይ ጠቒሰዮ ስለ ዝነበርኩ። እንታይ ይብል ኣለኹ? 2 ጴጥሮስ፣ መልእኽቲ ጴጥሮስ 3ይ ምዕራፍ ቁፅሪ 17 እንታይ ይብል? ደጊም ኣቱም ፍቁራተይ ነዚ ቅድም እናፈለጥኩምዎሲ ብስሕተት እቶም ስዲ ዝኸዱ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ተሓለዉ። ብጸጋን ብፍልጠት ጎይታና የሱስ ክርስቶስን ደኣ ብኣንጻሩ ዕበዩ። ብኣንጻሩ ግና ትዓቢ ወይ ትወድቕ ወይ ትዓቢ ሓደ እዩ። እምበኣር ካብ ጽንዓት ርእስኹም ከይትወድቁ ተሓለዉ። ኣምላኽ ይሕልወና እዩ ጥራይ ዝብሉ መሊኦም እዮም። ኣምላኽ ሓንሳእ ምስ ደሓንካ ኣይትጠፍእን ኢኻ። ተሓለዉ ዝብለካ ደኣ ስለምንታይ? ዓመፀኛ። ኣብ 2ይ ምዕራፍ ከ እንታይ ኢሉ? ኣብ 1ይ ምዕራፍ እንታይ ኢሉ? ቁፅሪ 11፣ ከምኡውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ንምእታው ብምልኣት ክወሃበኩም እዩ ኢሉ። ስለዚ ኣቱም ኣሕዋትና ንጽውዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። ኣዚኹም ገድሊ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም ምስ በለ፣ ከምኡውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ። ዘለኣለማዊ መንግስቲ፣ እታ መንግስቲ ዘለኣለማዊት እያ። ስለዚ ኣስተውዕሉ፣ ሰብ ክወድቕ ይኽእል እዩ። እምበኣር ካብ ስሕተት ትምህርቲ ተሓሎ ብዝብል ኣርእስቲ ሸውዓተ ጠቒሰ ነይረ። ቀዳማይ ዘይተመጣጠነ ትምህርቲ ዝምህሩ፣ ካልኣይ ዝተጋነነ ትምህርቲ ዝምህሩ፣ ሳልሳይ ብእምነት ዘይተፈተነ ትምህርቲ ኢኻ ኢኻ ክብሉ ዝውዕሉ እሞ ኣብ ባይታ ግና ዜሮ፣ ኣብ ህይወቶም ክትሪኦ ዘይትኽእል ፍልጠት መሊእዎም ተዛረብቲ እየ ክብሉ ዝውዕሉ ኣብ ተግባሮም ግና ዝኽሕዱ። መበል ራብዓይ ግጉይ ትምህርቲ፣ መበል ሓምሻይ ሰይጣናዊ ትምህርቲ፣ መበል ሻድሻይ ሃይማኖታዊ ትምህርቲ ምህሮ ሰብ፣ ሻውዓይ ከ ዓለማዊ ትምህርቲ ወይ ስጋዊ ትምህርቲ። ብፍላይ በዚ ሕጂ ዘሎ ናይ ዲሞክራሲ ዘመን፣ ናይ መሰለይ ዝብል ዘመን፣ ሰብ ንኣምላኽ ክንዲ ዝነብር ንርእሱ ኣብ ቆሎሴ ጽሒፍዎ ኣሎ። ቆሎሴ 2ይ ምዕራፍ ሓደ እኳ ብፍልስፍና ዓለም ብዝመስል ወይ ድማ ብጥበራ ከየታልለኩም ተጠንቀቑ እዩ። ሰሚዕኩም ዶ? እምበኣር እዚ እቲ ትምህርትና ቆሎሴ 2:8 ከም ናይ ክርስቶስ ዘይኮነስ ብልማድ ሰብ፣ ብልማድ ሰብ፣ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ዓለም ብጥበብ ዓለምን ብኸንቱ ምጥባርን ናይ ሰብ ሓደ እኳ ከይማርኽኩም ተጠንቀቑ እዩ። ናብ ዓለም ናብ ቤተ ክርስቲያን ኣትዩ ዘሎ። ስለዚ እግዚኣብሔር ክምህረና እዩ እሞ ንጸሊ። ጎይታይን ኣምላኸይ፣ በዚ ቅዱስ ቃልካ ተማሂርና ካብዚ ኣብ ዙርያና ዘሎ መዓት ስሕተት ትምህርቲ ተሓሊና መሳኹትታት በዚሑ ሰብ ንኽገብር ዘይኮነስ ክሰምዕ ጥራይ ዝውዕል፣ ካብ ቴሌቪዥን ናብ ቴሌቪዥን፣ ካብ ፌስቡክ ናብ ፌስቡክ፣ ካብ ኢንተርነት ናብ ኢንተርነት፣ ካብ መጽሓፍቲ ናብ መጽሓፍቲ፣ ኣብ ተግባርከ ንህይወቱ ግዜ ዘይህባ ርእሱ ክምርምር እኳ ክሳዕ ዘይክእል ተሰኽቲቱ ኣብ ቴሌቪዥን ዝውዕል ሕሱር ወለዶ። እቲ ዓቢ ንሱ፣ እቲ ንእሽተይ ከምኡ። ሎሚ ርእሶም መርሚሮም ነቲ ቃል ዘንበብዎ ኣብ ተግባር ከውዕሉ፣ ካብ ስሕተት ክሕለው፣ ንነፍሲ ወከፍ በዚ ቃል እዚ ከተለብም እጽሊ ኣለኹ። ጀሚርና ስጋዕ ንወድእ ስለ ትድግፈና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ዘይተመጣጠነ ትምህርቲ፣ ጸጋ ጸጋ ጥራይ ክብሉ ዝውዕሉ፣ ግብሪ ግብሪ ጥራይ ወይ ግብሪ ግብሪ ጥራይ ክብሉ ዝውዕሉ፣ ጸጋ ጸጋ ጥራይ ክብሉ ዝውዕሉ። ኖ፣ ጸጋ የግብር፣ እምነት ትገብር። ስምዑ፣ 1 ተሰሎንቄ ምዕራፍ 1፣ 2ን 3ን ኣንብቦ። 1 ተሰሎንቄ ምዕራፍ 1 ፍቕዲ 2ን 3ን። ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም ኢሉ። ተስፋ ትዕግስቲ ኣለዋ፣ ፍቕሪ ጻዕሪ ኣለዋ፣ እምነት ግብሪ ኣለዋ። ኣይትስሓት። ኣይስሕት። ተጋነነ ትምህርቲ። ሓንሳእ ምስ ደሓንካስ ኣይጠፍእን እዩ፣ ሓሶት። ብእምነት ዘይተፈተነ ትምህርቲ። ዘገርሙኻ እዮም እዚኦም። ተሓሊኹም ኣለኹም። ኣምላኽ ጥራይ ድዩ ዝሕልወን? ንስኻ ኸዓ ነቲ ተዋህበካ ትሕልዎም። ሰብሲ ገዛ ህበካ፣ መፍትሕ ናይ ማዕጾ ህበካ፣ ከፊትካዮ እንዳሕደር። ገዛ ብሃቦም፣ መፍትሕ ምሃቦም እኹል እዩ። ተዓጽዎ እምበር ከኣ ንስኻ ተረጋግጽ ከም ዝዓጸኻዮም። ዓሻ። ጎይታ ምድሓን ሂቡካ፣ ብትኽክል ተዘይሓሊኻ ትጠፍእ። ትጠፍኢ። ሓሰውቲ መማህራን ቴዎሎጂ ተማሂረ ኣብዚ ወዲ 10 ግዜ ቃል ኣምላኽ ይልዕልኹ። ወዲ ተማሃር ተደለኻ ኣይግድስን እዩ ትምህርትኻ። መን ምሂሩካ ዘይገድስ፣ መጽሓፍ ቅዱስ እዩ መሰረት። እግዚኣብሔር ተመስገን ይኹን። ስለዚ እንታይ ኢልዎም ኣብ መልእኽቲ ይሁዳ? ኣብ መልእኽቲ ይሁዳስ እንታይ ኢልዎም? ነቲ ካብ ውድቀት ዘበለ ክሕልወኩም፣ ብሓጎስ እውን ብዘይ ነውሪ ኣብ ቅድሚኡ፣ ቅድሚ ክብሩ ከቑመኩም ዝከኣሎ ኢሉ። ክሕልወኩም። ሓሉ ከዓ ተባሂሉ። ሓሉ። ቁፅሪ 5፣ ግና ሓደ ግዜ እኳ ንኹሉ ፈሊጥኩምዎ ክነስኹምሲ፣ ጎይታ ንህዝቡ ካብ ምድሪ ግብፂ ኣድሒኑ፣ ደሓር ነቶም ዘይኣመኑ ከም ዘጥፍኦም ከዘክረኩም እደሊ ኣለኹ። ብዘይ ምእማን ትኸይድ። ደሓርከ ነቶም ሰፈሮም ዝሓደጉ እምበር መዓርጎም ዘይሓለዉ መላእኽቲ እኳ ብናይ ዘለኣለም መቃሑ ደኣ ትሕቲ ጸልማት ነቲ ፍርዲ እታ ዓባይ መዓልቲ ዓቒርዎም ኣሎ ኢሉ። ተሓሎ። ኣብ ቁፅሪ 3 ኸ እንታይ ኢልዎ? ኣቱም ፍቁራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ደለኹ፣ በቲ ሓንሳእ ንቅዱሳን እተዋህበት እምነት ክትጋደሉ ጽሒፈ እመኽረኩም። ናይ ግዲ ኾነኒ። ገለ ሰባት ካብ ቀደም ነዚ ፍርዲ እዚ እተጻሕፉ፣ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽ ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጎይታን የሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮም ኹማት። ጸጋ ናብ ርኽሰት ዝልውጡ፣ ጸጋ ጸጋ እናበሉ ኣይትሓሱ ብለካ ኣለኹ። ሽም የሱስ ዝሕልወና እኳ ንሱ እንተኾነ፣ ሓሉ ርእስኻ ኸዓ ኢሉ ደጋጊሙ። ሓልዋ እታ ህይወት ዘለኣለም ደኣ እንታይ ይብሎ? ንጢሞቴዎስ ኣብ ቀዳማይ ጢሞቴዎስ ሻድሻይ ምዕራፍ ቁፅሪ 11፣ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም። ካበይ? ህደም እንተኢሉካ ህደም እዩ። ኣብ መፅሓፍ ቅዱስ ኣብ መልእኽታት ሓሙሽተ ህደም ኣሎ። ካብ ትምኒት ጉብዝና ህደም፣ ካብ ምንዝርና ህደም፣ ካብ ኣምልኾ ጣዖት ህደም፣ ካብ ስስዐ ገንዘብ ህደም። ህደም፣ ህደም፣ ህደም እብለካ ኣሎ። ኣርባዕተ ግዜ ወይ ሓሙሽተ ግዜ። ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ስዓብ። ተቐቢልካ ትስዕብ። ጎይታ ተቐቢሎ እኹል ኣይኮነን። ትስዕብ ዘለኻ ኸ? ትስዕብ ኣለኺ ዶ? ጽቡቕ ገድሊ እምነት ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ሓዛ። ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጶንጥዮስ ጲላጦስ ጽቡቕ ምእማን እተኣመነ፣ ኣብ ቅድሚ ሰብ ዝተኣመነ የሱስ ክርስቶስ ዘክሮ። እዘካ ኣለኹ እሞ ሓሉ ኢሉ። ኣብ ካልኣይ ጢሞቴዎስ ግን ተኸሓድናዮ ግን ክሓደና ኢሉ። እዚ ብቀዳማይ ጢሞቴዎስ ሻድሻይ ምዕራፍ ዘንበብኩ እየ። ኣብ ካልኣይ ጢሞቴዎስ ግን እናጻዕጽዐ ምስ ከደት ፈተና ከይትኽሕድ ተጠንቀቕ ኢሉ። ካብ ቁፅሪ 8 ካልኣይ ምዕራፍ፣ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ የሱስ ክርስቶስ ዘክሮ። ሕጂ እውን ብዛዕባኡ ከም ገባር ክፉእ ተቖጺረ ክሳዕ መቁሕ ሓሳረ መከራ እጸግብ ኣለኹ፣ ግናኸ እቲ ቃል ኣምላኽሲ ኣይእሰርን እዩ። ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ። ተስፋ ዘለዎ ሰብ ይዕገስ። ብትዕግስትኹም ነብስኹም ከተጥርይዋ ኢኹም ኢሉ ጎይታ የሱስ ኣብ ማቴዎስ 24። እሙን ቃል እዩ፣ ምስኡ እንተሞትናስ ምስኡ ኸዓ ብህይወት ክንነብር ኢና ንዘለኣለም። እንተ ኸሓድናዮ፣ እንተ ተዓገስና ምስኡ ኸዓ ክንነግስ ኢና። ምንጋስ፣ ሮሜ 8:17። እንተ ኸሓድናዮ ንሱ እውን ክኽሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣለን እዩ እሞ እሙን ኮይኑ ይነብር እዩ። ስምዓቲ ሓወይ፣ ስምዒ። ስለዚ ኣይትዳናገር፣ ኣይትጋገ። እሞ ሓልዋ፣ ርእስኻ ሓሉ ኢሉ ኣብኡ ኣብ ካልኣይ ጢሞቴዎስ፣ ኣብ ካልኣይ ጢሞቴዎስ ሓሉ፣ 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 ሓሉ። ኣብ ካልኣይ ጢሞቴዎስ እንታይ ኢልዎ? ሓልዎ። እንታይ ኢልዎ? ኣብ ቁፅሪ 11 ቀዳማይ ምዕራፍ፣ ነዚ ነገር እዚ ኣነ ኣዋጅን ሃዋርያን መምህር ኣሕዛብን ክኸውን ተሸምኩ፣ ብምኽንያቱ እውን እዚ ሓሳረ መከራ ጸግብ ዘለኹ። ግናኸ ብመን ከም ዝኣመንኩ ፈልጥ እየ፣ ነቲ ገንዘብ ሕድሪ እውን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ። መን? ንሱ እግዚኣብሔር። ተረዲአዮ ኣለኹ። ነቲ ካባይ ዝሰማዕካዮ ጥዑይ ቃል ከዓ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ ምስ በለ፣ ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ጌርካ ሓልዎ። ይሕልወካ ጥራይ ኣይኮነ። ካብ ኢደይ ዝምንዝዐን የለን ኢሎም ኣብ ወንጌል ዮሃንስ። ኣታ ካብ ሓይሊ ዝምንዝዐን የለን፣ ኣብኡ ምስ ኣተኻሲ ካብኡ ዝሕይል የለን ክብለካ ኢሉ እምበር ኣይጠፍእን ኢኻ ማለት ድዩ? ጠዋያት ክጠውዩ ዝውዕሉ። ኣይትሓሱ። ወንጌላት መልእኽታት እዮም ተርጊሞሞ ዘሎ። ወንጌላት ኣንቢብካስ ዘይተተርጎመ መልእኽታት መን ድዩ ጽሒፍዎ? ሃዋርያት እኮ እዮም ጽሒፍዎ። ንወንጌላት ኣንቢብካ ብመልእኽታት ተዘየሽሪፍካ እቲ ቃል ትስሕት፣ ትስሕቲ። ስማዕ እምበኣር፣ ኣብ ዝሓለፈ ግዜ ኣበይናይ በጺሐ ነይረ? ኣብ ጉጉይ ወይ ስሕተት ትምህርቲ በጺሐ ነይረ። ሰብ ዳግም ምስ ተወልደ ኣይረክስን እዩ። ኣንቢብና ተማሂርና ኢና ሽዑ። ሰይጣናዊ ትምህርቲ ኣብ ዝብል በጺሐ ነይረ። መውስቦ ዝኽልክሉ፣ መውስቦ ከም ዘርክስ ዝቖጽሩ፣ እቲ ኣምላኽ ዝፈጠሮ ብልዒ ድማ ሰብ ክሓርሞ የርክስ ይቕድስ ዝብሉ፣ ብዛዕባ እዚ ተዛሪበ ነይረ። ካልእ ክርስቶስ ሰብ ጥራይ እዩ ኣብ ዝብል በጺሐ ነይረ። ክርስቶስ ስጋ ለቢሱ ብመንገዲ ማርያም ምስ መጸ፣ ብመንፈስ ቅዱስ ተጠኒሱ ምስ ተወልደ፣ ኣበር ዘይብሉ ሓጢኣት ዘይብሉ እዩ። ስለዚ ሰብ ክርስቶስ ጥራይ እዩ። ቃል ስጋ ኾነ እንዲሉ። እቲ ቃል እንታይ ድዩ? ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ካብ መጀመርታ ኣብ ኣምላኽ ነበረ፣ ኩሉ ብኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኢሉ። የሱስ ኣምላኽ፣ የሱስ ፈጣሪ ምዃኑ ኣብ ወንጌል ዮሃንስ ምዕራፍ 1 ካብ 1 ስጋዕ 4 ተዛሪቡ። ደሓር ኣብ ቁጽሪ 14 እቲ ቃል ስጋ ኾነ። እቲ ቃልሲ ስጋ ኾነ ክብል ከሎስ፣ እቲ ቃልሲ ናብ ስጋ ተለዊጡ ማለት ድዩ? ዓመፀኛ። ኣንብቦ እንደው። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና እኮ ኢሉ። ወዲ ኣምላኽ ብሽም የሱስ ክርስቶስ። ኣምላኽ ወዲ ኣምላኽ ኢየሱስ ክርስቶስ። ፍጹም ሰብ፣ ፍጹም ኣምላኽ። ናይ ቦታ ለውጢ ገይሩ ካብ ሰማይ ክብረቱ ሓዲጉ ግርማን ክብርን ተኸሊሉ ዝነበረ ብመንገዲ ስጋ መጺስ ኣብ ቆርባዕ ስጋ፣ ልክዕ እቲ ናይ ብሉይ ኪዳን ቤት መቕደስ ሙሴ ስርሓለይ ዝበሎ ብላዕሊ ክትሪኦ ከለኻ ዓለባታቱ ብቆርበት ተሰርሐ፣ ብፀጉሪ ጤል ተሰርሐ እዩ። ክትሪኦ ዘይጽቡቕ። ውሽጢ እንተ ኣተኻ ግን ጻዕዳ፣ ናብቲ ቅድስተ ቅዱሳን እንተ ደኣ ኣቲኻ ክብሪ እግዚኣብሔር፣ ግርማ ኣምላኽ። እንታይ ማለት እዩ? መጋረጃ ክቕደድ ከሎ የሱስ ተፈጸመ ምስ በለ መጋረጃ ቤት መቕደስ ኣብ ክልተ ተተርቲሩ። እንታይ ማለት እዩ? እቲ ክብሪ እግዚኣብሔር ከይትርእዩ ከዊልኩም ዝነበረ ሕጂ ናብ ክብሪ እተዉ እዩ ዝብል ዘሎ። ድሕሪ እቲ መጋረጃ ክብሪ እግዚኣብሔር፣ ግርማ እግዚኣብሔር፣ ብርሃን እግዚኣብሔር እዩ ዘሎ። ናብ ክብሪ እተዉ፣ ናብ ክብሪ ከእትወና። ስማዕታ ዕብራውያን ምዕራፍ 2 ካብ 9 ክሳብ 13 እንደንብቦ። ኣእምሮ ተሊካ ዕብራውያን ምዕራፍ 2 ብለካ ኣለኹ። ነቲ ዝሃብካኒ ክብሪ ሃብክዎም ከኣ ኢሉ። ወንጌል ዮሃንስ 17 ካብ 21 ክሳብ 24 እስከ ንብቦ። ናብ ክብሪ ከእትወና። ክብረቱ ገለጸ እንዲያ ወንጌል ማቴዎስ 17 ኣብ ሉቃስ 9 ምዕራፍ ናብቲ ኸረን ክጽሊ ምስ ከደ ብቕጽበት ኣይተለወጠን። ግርማን ክብርን ኣይተራእየን። ተኸዊሉ እዩ ዘሎታ ዓመፀኛ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። መን? ዮሃንስ። ሰለስተ እንዲ ወሲድዎ፣ ጴጥሮስ፣ ዮሃንስ፣ ያዕቆብ ርእይዎ። ካልኣይ መልእኽቲ ጴጥሮስ ከ ምዕራፍ 1 ኣብቲ ጉኑን ግርማ ኣብቲ ቅዱስ ከረን ክብረቱ ክልወጥ ርኢናዮ ኢና። ካብ እግዚኣብሔር ከዓ እንደገና ብኡ ዝሰመርኩ ፍቱው ወደይ ዝብል ሰሚዕና ኢሉ። ምስክር። ኣምላኽ ዝረኣየ ዋላ ሓደ የለን ኢሉ ኸዓ ሽዑ። ወንጌል ዮሃንስ ምዕራፍ 1 ቁፅሪ 18። እቲ ኣብ ሕቑፉ ወዲ ዘሎ፣ ኣብ ሕቑፉ እዩ ዘሎ ሓደ ወዱ ግና ንሱ ኣግሃዶ፣ ገለጾ። እቲ ንዓይ ዝረኣየ ነቦ ረኣየ ኢልዎ ሽዑ። ኣብ ወንጌል ዮሃንስ 14 ፍቕዲ 10። ሕያውነቱ፣ ፍቕሩ፣ ለውሃቱ፣ ትምህርቱ ኣይረኣናን ድዩ? የሱስ ክርስቶስ ኣምላኽ ኣይኮነን። መጣፋፊ ሰብ ጥራይ እዩ። ብንብረቱ ከም ሰብ ኮይኑ ስለ እተረኽበ ትሕት ተበለ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ። እንተመፀስ ተዋርዶ፣ እታ ውርደተኛ፣ ኣታ ውርደተኛ፣ ትኽቡር ጎይታ። ፊልጵ ምዕራፍ 2 ካብ 6 ክሳብ 11። ንሱ መልክዕ እቲ ዘይረአ ኣምላኽ ክነሱ ማዕረ ኣምላኽ ምዃኑ ከም ምምንዛዕ ከይረአ። ሰብ መሰለ ብንብረቱ ከም ሰብ ኮይኑ ተረኽበ። ክሳዕ መስቀል እኳ ደኣ ከም ሓደ ባርያ ተኣዘዘ። ብምእዛዙ ከድሕነና ንዓና መሲሉ ተመፀስ ተዋርዶ ውርደት ይሃብካ። ተዋረድ። ከምቲ ነቦ ዘኽብሮ ጌርና እንተዘይኽቢርናዮ ንየሱስ ንጠፍእ። ወንጌል ዮሃንስ 5ይ ምዕራፍ ከምቲ ነቦ ገይሮም ዘኽብርዎ ንወዲ ምእንቲ ኸኽብርዎ ንዕኡ ክብሪ ህይወት ሃቦ፣ ፍርዲ ሃቦ። ስማዕ፣ ስለምንታይ እዮም ኣርባዕተ ወንጌላት ተጻሒፎም? ስለምንታይ እዮም ኣርባዕተ ወንጌላት ተጻሒፎም? ማቴዎስ የሱስ ንጉስ ወዲ ንጉስ ምዃኑ ክምስክር፣ ወንጌል ማርቆስ የሱስ ባርያ ኣምላኽ ኮይኑ ክእዘዝ ከም ዝመጸ ክምስክር፣ ወንጌል ሉቃስ ሰብ ወዲ ሰብ ከም ዝኾነ ክምስክር፣ ወንጌል ዮሃንስ ከ ኣምላኽ ወዲ ኣምላኽ ምዃኑ ብኹሉ ኣርባዕቲኡ ገጹ ክገልጹልና እዩ ወንጌል ኣርባዕተ ተጻሒፉ። እንታይ ደኣ? እንታይ ስቕ ኢሎም ጽሒፎም? ዓሻ፣ ደንቆሮ። እሞ ማቴዎስ ንጉስ ወዲ ንጉስ፣ መንግስቲ ዘላቶ ንጉስ ስለ ዝኾነ ብትእዛዝ ኣነ ግና እናበለ ወሃብ ሕጊ፣ ጽሑፋት፣ በዓል ስልጣን ኣብቲ ጽሑፍ ዝስልጥን፣ ኣነ ግና እብለካ ኣለኹ፣ ኣይትቕተል ከም ተባሃለ ሰሚዕኩም ኣሎ። ኣነ ግና ንሓዊ ዝቑጣዕ፣ ኣይትዘሙ ከም ተባሃለ ሰሚዕኩም ኣለኹ። ኣነ ግና ተመኒ ዝጽምት፣ ኣይትምሓል ከም ተባሃለ ሰሚዕኩም ኣለኹ። ኣነ ግና ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም ተባሃለ ሰሚዕኩም ኣለኹም። ኣነ ግና በዓል ስልጣን፣ ኣነ ግና ኣብ ወንጌል ዮሃንስ ከ ኣምላኽነቱ ክገልጽ፣ ኣነ ግና፣ ኣነን ኣቦን ሓደ ኢና። ዋ፣ ብዳርባ እምነ ቀትሪ። ኣነ ብርሃን ህይወት፣ ብርሃን፣ ናይ ሓቂ ብርሃን እየ። ኣነ እቲ መንገዲ እየ። ኣነ እቲ ደገ እየ። ኣነ እቲ ሓቀኛ ጓሳ እየ። ኣነ ናይ ሓቂ ጉንዲ ወይኒ። ኣነ ትንሳኤን ህይወትን እየ። ኣቦይ ዶ ኢሉ እዩ? ኣነ ትንሳኤን ህይወትን እየ። መን ከምዚ ዝዛረብ? ሰለስተ ኣርባዕተ ግዜ ብዳርባ እምኒ ክቐትልዎ ኣብ ወንጌል ዮሃንስ ስለምንታይ ተጻሒፉ? ወንጌል ዮሃንስ ምዕራፍ 5፣ ወንጌል ዮሃንስ ምዕራፍ 8፣ ወንጌል ዮሃንስ ምዕራፍ 10 ብዳርባ እምኒ ክቐትልዎ። ስለምንታይ ብዳርባ እምኒ? ሰብ ክነስኻ ኣምላኽ ስለ ዝገበርካ ርእስኻ። ኣታ ጽሑፍ እናንበብካ ትስሕት። ምዕራፍ 9 ኸ ነቲ ዕውር ምስ ኣሕወዮ፣ ኣታ ብወዲ ኣምላኽ ዶ ትኣምን ኢኻ ኢልዎ። ብኡ ክኣምንሲ ንሱ መን እዩ? ዝዛረበካ ዘሎ እዩ። ይኣምን ኢሉ ሰጊድሉ። ስግደት ዝቕበል መን እዩ? ንእግዚኣብሔር ኣምላኽካ ስገድ፣ ንዕኡ ድማ በይኑ ተገዛእ ኢሉ። ኣብ ሉቃስ ምዕራፍ 4 ወይ ኣብ ማቴዎስ ምዕራፍ 4፣ ክልቲኡ ምዕራፍ 4። ሰይጣን ስገደለይ ምስ በሎ፣ ንእግዚኣብሔር ኣምላኽካ ስገድ፣ ንዕኡ ድማ በይኑ ተገዛእ። እሞ ስግደት ዝቕበል ዓመፀኛ እዩ ማለት እኳ እዩ። ስማዕ፣ መደናገሪ ስግደት ይቕበል። ዕብራውያን ምዕራፍ 1 ኸ ናብ ዓለም ክኣቱ ከሎ ኩሎም መላእኽቲ ይስገድሉ። ምዕራፍ 1 ቁፅሪ 6። ኣታ ዕብራውያን ስለምንታይ ተጻሒፉ? የሱስ ኣምላኽ፣ ወዲ ኣምላኽ ምዃኑ ክገልጽ እዩ ተጻሒፉ። ካብ መላእኽቲ ከም ዝበልጽ ምዕራፍ 1፣ ካብ ኣዳም ከም ዝበልጽ ምዕራፍ 2፣ ካብ ሙሴ ከም ዝበልጽ ምዕራፍ 3፣ ካብ ኢያሱ ከም ዝበልጽ ምዕራፍ 4፣ ካብ መልከ ጼዴቅ ከም ዝበልጽ፣ ካብ ኣሮን ካህን ከም ዝበልጽ ምዕራፍ 5፣ ምዕራፍ 7፣ ደሙ ካብ ደም እንስሳ ከም ዝበልጽ፣ ኪዳኑ ካብ ኪዳን ብሉይ ከም ዝበልጽ ምዕራፍ 8፣ ደሙ ካብ ደም እንስሳን ድቤላታትን ከም ዝበልጽ ምዕራፍ 9፣ ስግኡ ካብ መስዋእቲ እንስሳ ከም ዝበልጽ ምዕራፍ 10። በይኑ ኣምላኽ ጀማር እምነትናን ደምዳሚን ዝባላዕ ሓዊ። ኣብ ራእይ ዮሃንስ፣ እቲ ዮሃንስ ኣብ ሕቑፊ ዝጽጋዕ ዝነበረስ ደው ክብል ክሳዕ ዘይክእል፣ ኣልፋን ኦሜጋን፣ መጀመርታን መወዳእታን፣ ቀዳማይን ዳሕራይን ኣነ እናበለ ተዛረበ ኣብ ራእይ ዮሃንስ መን ድዩ? እቲ ኣብ ኢሳይያስ ቀዳማይ ዳሕራይ መጀመርታ መወዳእታ እናበለ እግዚኣብሔር ንርእሱ ዝዛረበሉ ዝነበረ ቋንቋ የሱስ ተጠቒሙሉ። እታ ዓመፀኛ የሱስ ኣምላኽ ወዲ ኣምላኽ፣ የሱስ ሰብ ወዲ ሰብ። ስማዕ፣ ብሽም የሱስ ክርስቶስ ሓሳዊ መደናገሪ። ክርስቶስ ሰብ ጥራይ ኣይኮነን። ስለዚ ናይ ስፍራ ለውጢ ገይሩ እምበር ናይ መንነት ለውጢ ኣይገበረን። እንታይ ደኣ ኣብዚ ምድሪ ክመላለስ ከሎ ብመንፈስ ቅዱስ ተመሊኡ ከም ንዓይ ንዓኻን ዝውክል ኮይኑ ተመላሊሱ። ኣምላኽነቱ ግን ኣብ ዘድሊ ይዛረብን ይገልጽን ነይሩ። ካልእ ስሕተት ትምህርቲ፣ የሱስ ክርስቶስን በበይኖም እዮም። የሱስ ክርስቶስ ኣይኮነን፣ ክርስቶስ ከዓ የሱስ ኣይኮነን ከዓ ዝብሉ ሓሳዊ፣ መደናገሪ፣ መታለሊ፣ ጥፉእ። ንዓኻ ዛረበካ ኣለኹ። እግዚኣብሔር ተመስገን ይኹን። ሰሚዕኩም ዶ? ኣብ ግብሪ ሃዋርያት እስኪ ክልተ ጥቕሲ ክጠቅስ። ይኣኽለካ ይሱ፣ ይኣኽለኪ ይሱ። እንተ ደኣ ኣእምሮ ኣለኪ፣ እንተ ደኣ ኣእምሮ ኣለካስ ይኣኽለካ ይሱ። ኣብ ምዕራፍ 17 ቁፅሪ 3 እንታይ ኢሉ? ቁፅሪ 2፣ ጳውሎስ ከዓ ከምቲ ልማዱ ናባታቶም ኣትዩ ናብ ቤት ጸሎት፣ ቤት ጸሎት ኣይሁድ ስለ ዝነበረ፣ ሰለስተ ሰንበት፣ ሰንበተ ሰንበት ብጽሑፋት ምሳታቶም ተዘራረበ። ቁፅሪ 3፣ ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ የሱስ ከዓ ክርስቶስ እዩ። እዚ ዝሰብከልኩም ዘለኹ የሱስ ንሱ ክርስቶስ እዩ ኢሉ እናተርጎመ ይገልጸሎም ነበረ፣ ይገልጸሎም ነበረ። ወንጌል እንታይ ድዩ? ቀዳማይ ቆሮንጦስ ምዕራፍ 15 ካብ 1 እስካብ 4፣ ተሰቕለ፣ ሞተ፣ ተንስአ። ስኢ ወንጌል መን ስጋ ለቢሱ? ማ ኣምላኽ ዶ መውት እዩ ትብለኒ ትኸውን? ኣምላኽ ካብ ዘለዓለም ኣይመውት፣ ዘለዓለም እዩ ኣምላኽ። ካብ ስጋ ወፃ ኣሎ፣ ኣብቲ ስጋ ኣሎ። ኣምላኽ ኣይውሰንን እዩ። ስጋ ለቢሱ ግን መፂኡ። ምስጢር ድዩ እዚ? እወ ምስጢር። ምስጢረ ስጋዌ ይበሃል ኣብ ትምህርተ መለኮት። ምስጢረ ስጋዌ ይበሃል። ምስጢር ስለ ዝኾነ እቲ ምስጢር ኣምልኾ ዓብዪ ዶ ኣይበለን እዩ? ቀዳማይ መልእኽቲ ዮሃንስ። ስማዓታ፣ ስማዕ። እቲ ምስጢር ኣምልኾ ዓብዪ ኢሉ። ቀዳማይ ጢሞቴዎስ ምዕራፍ 3 እንታይ ድኢሉ? ቀዳማይ ጢሞቴዎስ ምዕራፍ 3 ከምዚ ኢሉ፣ ቁፅሪ 16፣ ብሓቂ እቲ ምስጢር ኣምልኾ ዓብዪ እዩ። እቲ ምስጢር ናይ እምነት፣ እቲ ብስጋ ተገልጸ፣ ብስጋ ተገልጸ ወይ መልኣኽ እዩ ወይ ኣምላኽ እዩ። መልኣኽ ካብ ዘይኮነ ኣምላኽ እዩ። ወንጌል ዮሃንስ ኣምላኽ እዩ። ቃል ብመጀመርታ ነበረ፣ እቲ ቃል እውን ኣብ ኣምላኽ ነበረ፣ እቲ ቃል እውን ኣምላኽ፣ ኣምላኽ። እቲ ምስጢር ኣምልኾ ዓብዪ እዩ። ንሱ እቲ ብስጋ ተገልጸ፣ ብመንፈስ ጸደቐ ወብመንፈስ ተንሲኡ፣ ንመላእኽቲ ተራእየ፣ ኣብ ኣሕዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ድማ ዓረገ። እግዚኣብሔር ይመስገን። መን ድዩ ዝዓረገ? እቲ ብስጋ ተገልጸ የሱስ፣ የሱስ ክርስቶስ። ንሱ እቲ ክርስቶስ እዩ። ኣብ 18 ግብሪ ሃዋርያት ምዕራፍ 17 2ን 3ን ነጊረኩም። ምዕራፍ 18 28 ከዓ ደጊምዎ። 18 28 እንታይ ኢሉ? እዚ ቃል እዚ ኩላህና ንስምዓዮ። የሱስ ንሱ ክርስቶስ ምዃኑ ብጽሑፋት እናኣርኣየ ንኣይሁድ ኣብ ቅድሚ ኩሎም ብግሁድ ኣጸቢቑ ይረትዖም ነበር። መን? ኣጵሎስ ምሁር ጽሑፋት። መን? የሱስ ንሱ ክርስቶስ እዩ። ኣብ 28 ኣብ ግብሪ ሃዋርያት ከ እንታይ ይብል? ኣብ መወዳእታ ቁፅሪ ካብ 23 መዓልቲ ድማ ቆረፀሎም ክመፅዎ። ብዙሓት ኮይኖም ከዓ ናብታ ሰፊርዋ ዝነበረ መፁ። ካብ ንግሆ ጀሚሩ ክሳዕ ምሸት ከዓ ካብ ሕጊ ሙሴን ነቢያትን ብዛዕባ የሱስ እናረድአ ብናይ መንግስቲ ኣምላኽ ከዓ እናመስከረ ተርጎመሎም። የሱስ ክርስቶስ ከም ዝኾነ መንግስቲ ከም ዘላቶ ንሓድዶም ተጋጭዮም ምልጋብ ስኢኖም ይብለና። ሸው እግዚኣብሔር ተመስገነ ይኹን። የሱስ ንሱ ጎይታ እዩ። የሱስ ንሱ ክርስቶስ እዩ። ኣብ ቁፅሪ 30 ሽዑ እንታይ ኢሉ? ጳውሎስ ከዓ ኣብታ እተኻርያ ቤት 2 ዓመት ሙሉእ ተቐመጠ። ነቶም ናብኡ ዝመፁ ኩሎም እውን ይቕበሎም ነበረ። ከይተኸልከለ ከዓ መንግስቲ ኣምላኽ ብብዙሕ ትብዓት እናሰበኸ ብዛዕባ ጎይታና የሱስ ክርስቶስ ይምህር ነበረ። የሱስ ንሱ ክርስቶስ እዩ። ኣይትሓሱ፣ ኣይተታልል። ኣብ ሉቃስ ምዕራፍ 1 ንማርያም የሱስ ክትሰምዮ ኢኺ ኢልዋ። ኣብ ምዕራፍ 2 ነቶም ጋሶስ ከ ክርስቶስ ኣብ ዓዲ ዳዊት ተወሊድልኩም ኣሎ። ኣብ ምዕራፍ 1 የሱስ፣ ኣብ ምዕራፍ 2 ክርስቶስ። እግዚኣብሔር ተመስገነ ይኹን። ይኣኽለና ክሓልፍ። ክርስቶስ ብመንፈስ ሞይቱ ይብሉ። ኣብ መስቀል፣ ኣብ ሲኦል፣ ኣብ ኢድ ኣጋንንቲ ወዲቑ ዝብሉ ወረ ኣለዉ። ዓመፅቲ ደቂ መርገም። ክርስቶስ ስለ ብሰለስቲኡ እዩ ሞይቱ፣ ብመንፈስ፣ ብነፍሲ፣ ብስጋ። የሱስ ብሰለስቲኡ፣ ብመንፈስ፣ ብነፍሲ፣ ብስጋ ሞይቱ፣ ኣብ ኢድ ኣጋንንቲ ወዲቑ። ኣታ ዓመፀኛ፣ ሓጢኣት ደገይሩ እዩ ደኣ እሞ ኣብ ኢድ ኣጋንንቲ ዝወድቕ? ሓጢኣት እኮ ምስ ገበርካ እያ ነብስኻ ትመውት። የሱስ ብመንፈስ ኣይመውትን ይብለካ ኣሎ። ትሕሱ ኣለኻ። ናቱ ሓጢኣት ኣይኮነን ተሰኪሙ፣ ናተይ ናትካ። ሓጢኣት ከም ዘይብሉ ቅድም ክነግረካ። ኣታ ሓሳዊ፣ ኣታ መታለሊ። ሰለስተ ጥቕሲ ክጠቅስ እየ ግዜ እንተ ደኣ ረኺበ። ምዕራፍ 8 ሓጢኣት የብሉ። ቁፅሪ 44፣ ንስኻትኩምሲ ካብቲ ኣቦኹም ዲያብሎስ ኢኹም፣ እታ ግብሪ ኣቦኹም ክትገብሩ ድማ ትደልዩ ኣለኹም፣ ትምኒት ኣቦኹም ክትገብሩ። ንሱ ካብ መጀመርታ ቀታል ነፍሲ እዩ። ኣብኡ ሓቂ የለን። ሓሳዊ ክሕሱ ድማ ካብ ርእሱ እዩ ዝሕሱ። ቁፅሪ 45፣ ንኣይ ግና ሓቂ ስለ ተዛረብኩ ኣይትኣምኑን። 46፣ ካባኻትኩም ብሓጢኣት ዝረትዓኒ መን ኣሎ? ብሓጢኣት ዝረትዓኒ መን ኣሎ? መን ኣሎ ብሓጢኣት ዝረትዓኒ? ኣብ 9፣ ቁፅሪ 29 እንታይ ኢሉ? ኣነ ንዕኡ ባህ ዘብሎ እገብር እየ እሞ በይነይ ኣይሓድገንን። ቁፅሪ 29 እንታይ ኢሉ? ኣነ ንዕኡ ባህ ዘብሎ እገብር እየ እሞ፣ ኣነ ንዕኡ ባህ ዘብሎ እገብር እየ እሞ በይነይ ኣይሓድገንን ኢሉ። 8:29፣ ይቕሬታ። ደሓርከ ኣብ ቀዳማይ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ፣ ስማዕ፣ ስምዒ፣ ቀዳማይ መልእኽቲ ዮሃንስ ይብል ኣለኹ። ኣብኡ ሓጢኣት የለን። ሓጢኣት ዝገብር ካብ ዲያብሎስ እዩ። ሓጢኣት ዘይብሉ፣ ሓጢኣት ዘይገበረ እንታይ ደኣ ገይሩ? ኣብ ዝባኑ ሓጢኣተይ ተሰኪምዎ። ኢሳይያስ ምዕራፍ 53 ቁፅሪ 6፣ ኣብ ዝባኑ ይፅዒንዎ። ኣብ ስግኡ ኢሉካ ኣሎ። ጴጥሮስ፣ ቀዳማይ ጴጥሮስ ካልኣይ ምዕራፍ፣ ኣብ ስግኡ ኣብ ዕንጨይቲ ጸሮ ኣብዚ ተሰኪምዎ። እታ እንስሳ ኣብ ብሉይ ኪዳን ነቲ ኣበሳ ዝገበረ ሰብ ከተተዓርቆ ከላ፣ እቲ ዝኣበሰ ሰብ ሓንቲ ኣበር ዘይብላ ገንሸል የምጽእ እሞ፣ እቲ ካህን ከናዝዞ ከሎ፣ ኢድካ ኣብዛ እንስሳ እዚኣ ግበራ ይብሎ። ይዛረብ፣ ይዛረብ፣ እቲ ሓጢኣት ናብኣ ሓልፍ። ንሳ ንጽህቲ ስለ ዝኾነት ተተዓርቆ፣ ኣብ ልዕሊኣ እዩ ተሰኪማቶ። ንሳ ኣይገበረቶን። ንሳ ኣይገበረቶን። ቀዳማይ ጴጥሮስ ይብለካ ኣሎ፣ ካልኣይ ምዕራፍ። እዚኣ ኣንቢበ ክውድእ። ቁፅሪ 24፣ ንሓጢኣት መዊትናስ ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጸሮ ብቑስ